منفساوي دخام مبقسيون مفتحيون سالساي كفال مفتحي لنفسنا كابي عنو البيت كريستيان كم حدا قرنا عين قمت بتعمي أدليت سبات كم مخانا استلعالي نحنا انت زي هالينا هاقواف نقدف مسيلو عين رأينا من البات مس أب حلافنت زلو سبات زي مرداء مزفتر مسرت بيت كريستيان زن قد ويد ما زنقنق مسيلونا كاب أقلقلوت كلق إيه إلنا مفررح أين فتن بدحر مقرجانا يزو كله تعبيد كم زلو نفلت سلازخونه بيت كريستيان ولا بزي بأنا بيت كريستيان كوينا كم تسألنا نخرد أنا እግዚአብሔር ካብ አገልግሎት ንዝተወሰነ ግዜ ይአልየና እዚ ናብቲ ቀደም ፍቅርና ከም እንምለስ ይገብረና እቲ ዓብይ ዝኾነ ነቢ ኤልያስ ኣብ እምባ ቀርሜሌዎስ ኣብ ልዕሊ ናይ በዓል ወይ ድማ ጣዖት ነቢያት ዓወት ምስ ተጎናጸፈን ምስ ደምሰሶምን ንሰማይ እውን ብጸሎቱ ምስ ዓጸዎ ከምኡ እውን ምስ ከፈቶ አቦ ከዓ ናብ በዓቲ ኣተወ ኣብኡ እውን ሓደረ ንሆ ድማ ቃል እግዚአብሔር ናብኡ መጺኡ ወ ኤልያስ ኣብዚ እንታይ ትገብር ኣለኻ በሎ ንስኻ ንዓኻ ንእግዚአብሔር ኣምላኽ ሰራዊት ብምሉእ ልበይ ኣገልግል ኣለኹ ደቂ እስራኤል ግና ኪዳንካ ሓዲጎም ንመሰዊታትካ ድማ ፍሪሶም ንነቢያትካ እውን ብሴፍ ቀትሎሞም እዮም ኣነ ከዓ በይነ እየ ተሪፈ ዘለኹ ሕጂ ድማ ክቐትሉኒ ይደልዩ ኣለዉ በለ قدام صحافة نقص مرفع سرجعته كفر الجعته كفر أسترتهاله كوين قنا እግዚአብሔር ንበዓል ወድመን ጣዖት ዘይተንበርከኹ 7,000 ከም ዘለዎ አርአዮ ንሕና ወና ቤተ ክርስቲያን ናይ ሓላፍነት ቦታ ምስተሸምና ንሕና ካብ ሓላፍነት እንተወሪድና ቤተ ክርስቲያን ህላወኣ ዘቋርጽ ወይ ድማ ደው ዝብል ኮይኑ ክስማዓና ይብሉን ምክንያቱ ነቢ ኤልያስ ኣነ በይነይ ተሪፋ ኣለኹ ወላኳ እንተበለ ንሱ ዘይፈልጦም ንእግዚአብሔር ጥራይ ዘምልኹ ሰባት ከም ዘለዉ ኣርእይዎ እዩ ተወሳኺ እውን ኪድ በታ ዝመጸኸላ መንገዲ ተመለስ ንኤልሳዕ ወዲ ሻፈጥ በዓል ኣቤል መሄላ ድማ ኣብ ክንዳኻ ነቢ ክኸውን ቅብኣዮ ቀዳይ መጽሓፈ ነገሥት 19:15 በሎ እቲ ነቢይ እውን ኣነ ከለኹ ከመይ ገይሩ ካልእ ሽየም እንታይ ገይረ እየ ብምባል ኣያዕዘም ዘመን እዚ እውን ንዓብይ ክብሪ የብቅዕዎ እዩ በንጻሩ ድማ ንሱ ብሰርገላ ሓዊ ናብ ሰማይ ድሕሪ ሙሳዱ ኤልሳዕ ንናይ ኤልያስ መንፈስ ብዕጽፊ እዩ ዝተቐበለ ካብ ናይ ኤልያስ ዝዓበ ተኣምራት እውን ገበረ ምድሪ እውን ከም ቀደማ ጸንሐት እዚ ኩሉ ግና ነቲ ናብ ሰማይ ዝዓረገን ናብ ደብረ ታቦር ንዝዓበየ ክብሪ ዝተጸውዐን ናይቲ ዓብይ ነቢይ ክብሪ ኣይነከዮን እግዚአብሔር ኣብቲ ዘፍርሕ ምሕደሪኡ ብዙሕ ኩናት ኣለዎ ካብዞም ኣእማን እውን ንኣብርሃም ደቂ ወይ ድማ ውሉድ ከተንሰኣሉ ይከኣሉ እዩ ስለዝኾነ ንሕና እውን ኣብ ቤተ ክርስቲያን ናይ ሓላፍነት ቦታታት ምስተሸምና ንሕና እንተዘየሊና ወላ ሓደ ስራሕ ዘይስራሕ ኮይኑ ክስምዓና ይብሉን እምበኣርከስ እግዚአብሔር ንኣገልግሎት እንተደኣ ሸይምና ኦ ጎይታ ንዓኻ ምስ ዘገልግሉ እትቆጽረንስ ኣነ መን ኣነ ኣፈይ ወታዕ ንሳነይ ኮርታዕ እየ እሞ ትማሊ ኮነ ቅድሚ ትማሊ ኮነ ሕጂ ንባርያኻ ምስ ተዛረብካን እውን ኣነ ተዛራቢ ሰብ ኣይኮንኩን ዘጸአት 4:10 ምናልባት መዐንቀፊ እምኒ ኮይነ ነቲ ሓላፍነተይ ብግቡእ ክወጾ ዘይክእል እኸውን ብርግጽ ካባይ ዝሓሽ ሰባት ካልኦት ኣገልግሎት እንተለዉ እውን ንዓይ ከተበረታትዓኒ ክትብል ጥራይ ከይተገባእኒ ኣብ ግራት ተኽሊ ወይንኻ ቆጢርካኒ ኢኻ ክንብል ይግባእ ኣብ ከም ዝበለ ትሑት መንፈስ ኮይና ክንርከብ ከለናዩ ኣብ ዝተቐመጥናሉ ሓላፍነት ናይ መንፈስ ድኻም ዘይጥቃዕና ሰባት ክምጉሱና ከለዉ ሓጢኣትናን እቲ ድኹም ጎድንታትናን እንተሓሲብና ብዝበለጸ ድኻም ካባና ይርሕቕ ብዝኾነ ዓይነት ውዳሴን ናእዳን ጸጋ ትፈልዩና ንኸይከይድ መንፈሳዊ ትግሃትና ንኸይዘሕትል ናብ ውሽጢ ልብና ንኸኣቱ ኣይንፍቅደሉ በንጻሩ ኩሉ ምስጋና ንእግዚአብሔር ብምሃብ ከም ቅዱስ ጳውሎስ
እቲ ኮይነዮ ዘለኹ ጸጋ ብጸጋ ኣምላኽ እየ ኮይነዮ ዘለኹ ክንብል ይግባእ። ሓለፍቲ ኮይና ኣብ ከምዚ ዓይነት ሓላፍነት እንተተቐሚጥና እዞም ዝስዕቡ መምርሒታት ኣብ ቅድሜና ክነቕምጦም ኣለና። ንሳቶም እውን ቀዳማይ ካብ ኣማኒ ምዃን ናብ ምህር ምዃን ከይንቕየር ምጥንቃቕ። ካልኣይ ብናይ ዓለም ማዕበል ወይ ብፍልስፍና ተጸሪግና ከይንውሰድ ምጥንቃቕ። ሳልሳይ ንፍልጠት እውን ንምፍላጥ ጥራይ ወይ ንፍልጠት ማዕከን ንምዃን ኢልና ኣይንድለያ። ምክንያቱ ፍልጠት ዝኣክል ጸጋ ንጸጋ መንፈስ ቅዱስ ምርሳዕ ኣሎሞ ብመጻሕፍትን ብንባብን ተማሪኽና ንርእስና ዘለኣለማዊ ህይወት ክንርስዕ ንኽእል ኢና። ራብዓይ ኣብ ክትዕ ብምጽማድ ኣብ ብዙሕ ክትዓት ተሳቲፍና ንኻልኦት ዘለና ፍቕሪ ከይንስእን ምጥንቃቕ የደሊ። ምክንያቱ ጠመተና ንምስዓርን ኣብ ልዕሊ ካልኦት ጸብለልትነት ንምርኣይን ጥራይ ስለ ዝኸውን እዩ። ምናልባሽ ርእስና ልዕል ብምባል ኣብ ግዜ ትክትዕ ንኻልኦት ክንጎድእ ወይ ክንዝንጠል ንኽእል ንኸውን፣ ወይ እውን ብርእስና ብምትምማን ኣነ ዝበልኮ ዘይኮይኑ ኢልና ናይ ካልኦት ሓሳብ ዘይንቕበል ተረርቲ ንኸውን። ናይ ፍልጠት ማዕከን ዝኾኑ ኮይኑ ግን ሓንጎሎም ባዶ ዝኾነ ብዙሓት እዮም። ምስ ህይወት ዝተኣሳሰር ሒደት ፍልጠት ካብቲ ብዘይወላ ሓደ ስነ ምግባር ካብ ዝተሓዘ ገፊሕ ፍልጠት ዝሓሸ እዩ። መዓልቲ ዝተወሰኑ ምዕራፋት ካብ መጽሓፍ ቅዱስ ብዘይ ዝኾነ ምስትውዓል እንታንበብና እንታይ ይጠቕመና? ወላውን ብዙሕ እንታንበብና እውን ህይወትና ግን ድኹም ኮይኑ ይተርፍ። እቲ ቀንድን ኣድላይን ዝኾነ ነገር ብዙሕ ምንባብ ዘይኮነ ብምስትውዓል ምንባብናን ብህይወት ትርጓምናን እዩ። ንናይ ሓላፍነት ቦታታት ኣይንድለ። ኣብ ምምሕዳር ኮነ ኣብ መሪሕነት ደረጃ ርእስና ትሕት ኣቢልና ወላ ሓንቲ ከም ዘይንፈልጥ ጌርና ንገምት። ንዘይንፈልጦ ጉዳያት እውን ኣይፈልጥን እየ ምባል ከም ዘይሕፍር ንርዳእ። ምእንቲ ካልኦት ኢልካ ምስራሕ። ክርስትያናዊ ህይወት ክንጅምር ከለና እቲ ንገብሮ ህይወት ኣብ ቅድሜና ንዘለኣለማውነት ኣቐሚጥና ብናይ እግዚኣብሔር ፍቕሪ ተለዓይልና እዩ ዝነበረ። ድሓር ጸኒሕና ግን ካልኦት ኣብ ህይወትና ይኣትዉ እሞ ናይ ዕላማ ንሓደ ክፍሊ ይሕዙ። እቲ ቀንዲናትና ዕላማ ንኻልኦት ኣብነት ንምዃንን መዐንቀፊ ንኸይንኸውን ይኸውን። ኣብዚ ግዜ እዚ ጽቡቕ ተግባራት እንገብር ንእግዚኣብሔር ካብ ዘለና ፍቕሪ ዘይኮነ ንሰባት ንኣብነት ንምዃን ወይ ኣብ ጸልማት ኣለው ንብሎም ሰባት ብርሃን ምዃን ወይ መንፈሳዊ ህይወት ዓብይ መምህር ንምዃን እዩ። ከምኡውን ሓጢኣት ዘይንገብረሉ ምክንያት ንሓጢኣት ጸሊእና ዘይኮነ ንኻልኦት መዐንቀፊ ከይንኸውን ኢልና እዩ። ከምኡውን ንኻልኦት ክሳብ ዘይዐንቀፍና ንሓጢኣት ምቅዋምና ይተርፍ። ስለዚ መንፈሳውነትና ካብ ውሽጢ ዝመንጨወ ዘይኮነ ግዳማዊ ጥራይ ስለ ዝኸውን ንዝሕል ናብ ወነንቲ ክልተ ባህርያት እውን ንልወጥ። እቲ ሓደ ብሰባት መዐንቀፊ ንኸይንኸውን ክጠንቀቐና ከሎ፣ እቲ ካልኣይ ድማ ክሳብ ሰባት ዘይረኣዩና ሓጢኣት ከም እንገብር ይገብረና። ሰባት እቲ እንገብሮን እንዛረቦን ኩሉ ከመይ ከም ዝርእይዎ ንምፍላጥ ንህንጠ። እዚ እንዳዓበየ ምስ ከደ ሰባት ዝሕጉሶም ሓደ ብሓደ ብምግባር ኣብ መወዳእታ ዕላማና ንሰባት ንምሕጓስ ይኸውን። መንፈሳዊ ዕላማና ዘብቅዐን ብመንፈስ ድማ ብዙሕ ትራትን ንኸውን። ኣብ ኣኼባ ወይ ድማ ጉባኤ ተኣኪብና ጸሎት ከነብጽሕ ከለና እቲ ቀንዲ ሓሳብና ዝኸውን ኣብኡ ዘለዉ ሰባት ብዛዕባ ናትና ጸሎት እንታይ ከም ዝሓስቡ ስለ ዝኸውን ጸሎትና ንእግዚኣብሔር ኣይከውን እዩ። ከምኡውን ኣብ ግዜ ጸሎት ክንነብዕ ንኽእል። ካብ ፍቕሪ እግዚኣብሔር ዝተለዓለ እንተዝኸውን ከመይ ይጽብቕ ነይሩ። ኮይኑ ግና ሓሳባትና ሰባትነትናትና መንፈሳውነት ንኽንእዱልና እምበር ናይ እግዚኣብሔር ነገር ብምሕሳብ ኣይኮነን። እታ ፈላሲት ኢታይ ሳራ ነፍሲ ወከፍ ሰብ ንኽሕጐስ ኢላ ዝጽዕር እንተኾይነ ናይ ነፍሲ ወከፍ ሰብ ማዕጾ ኳሕ ክብል መገዲ ምሳሓትኩ ብምባል ንእተዛረበቶ ክንሓሰብ ይግባእ። ንኻልኦት ሰባት ተኣዘዝቲ ብምዃን ጥራይ መንፈሳዊ ህይወትና ክደክም ይኽእል። ንጠቕሚ ሰባት ክንብል ወላ ሓደ ጠቕሚ ኣብ ዘይብሎም ነገራት ግዜና ንጥፍእ። ብጣዕሚ ኣጨናቒ ናብ ዝኾነ ጉዳያት ንኣቱ።
ብናቶም ምኽንያት ጸሎትና ክሰናኸል ክድንጉይን ይኽእል እዩ። ስለዚ እምበኣር ናይ ቅዱስ ጳውሎስ ቃል መምርሒና ክኸውን ይግባእ። ንሰብ ንክሕጉስ ድየ ዝደሊ ዘለኹ ገና ንሰብ ክሕጉስ እንተዝብልስ ባርያ ክርስቶስ ኣይምኾንኩን ነይረ። ገላትያ ምዕራፍ 1:10 በኣርከስ ምዝሕታል መንፈስ ከየጥቅዓና ምስ ካልኦት ዘለና ኣቀራርባ ወይ ድማ ርክብ መንፈሳዊ ሚዛን ክህልዎ ይግባእ። ስብሐት ለእግዚአብሔር ወለወላዲቱ ወለመስቀሉ ክቡር ለዓለሙ ለዓለም አሜን።